ፕረዚደንት ኢሳያስ ኣፈወርቂ ብዋና ኣካያዲ ግብጻዊ ኩባንያ ሃገራዊ ጽላታዊ ኣገልግሎታት ጀነራል ሓምዲ ባዲን ዝተመርሐ ልኡኽ ግብጺ ሎሚ 5 ሚያዝያ ኣብ ኣዳራሽ ደንደን ተቐቢሉ ኣዘራሪቡ። ዕላማ እቲ ርክብ ንትግባረ ኣቐዲሙ ዝተበጽሐ ክልተኣዊ ምርድዳኣት ኣብ ዝተፈላለዩ ጽላታት ቁጠባ ብሓፈሻ፣ ምግፋፍ ዓሳ ድማ ብፍላይ ጭቡጥ ስጉምትታት ንምውሳድ እዩ። ኣብቲ ርክብ ብወገን ኤርትራ ሓላፊ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ኣዛዚ ሓይሊ ባሕሪ ሜጀር ጀነራል ሑመድ ካሪካሬ፣ ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተስፋማርያም፣ ከምኡውን ኣምባሳደር ኤርትራ ኣብ ግብጺ ኣቶ ፋሲል ገብረስላሴ፣ ብወገን ግብጺ ድማ ብጀነራል ሓምዲ ባዲን ዝተመርሐ ልኡኽን ኣምባሳደር ግብጺ ኣብ ኤርትራን ተረኺቦም ነይሮም። ጉጅለ ልኡኽ ግብጺ ኣብ ባጽዕን ካልእ ገማግም ባሕርን ዑደት ከካይድ እዮም። ኤርትራን ግብጽን ብርክባት ፕረዚደንት ኢሳያስ ኣፈወርቅን ዓብደልፋታሕ ኣልሲስን ዝፈለምኦ ሰፊሕ ናይ ክልተኣዊ ምትሕብባር መኣን ብምብጻሕ ላዕለዎት ልኡኻት ናብ ክልቲአን ሃገራት ይቕጽልኦ ከም ዘለዋ ዝፍለጥ እዩ። ብቕዓት መንእሰያት ንምጉልባት ክካየድ ዝጸንሐ ጻዕርታት ውጽኢቱ ኣብ መደባት ልምዓት ጎሊሑ ይረአ ኣሎ። ስለ ዝኾነ ድማ በብትካሉን በብኸባቢኡን ዝለዓለ እዩ ዝድፋኣሉ ዘሎ። ከም መቐጸልታ ናይዚ ኣብ ከተማ ባረንቱ ብሞያ ዝሰልጠኑ መንእሰያት ተመሪቖም ኣለዉ። ወኪል ኤሪና ኣካል መብራህቱ ንዝለኣኾ ጸብጻብ ገብረመስቀል ገረዝጊሄር ከቕርቦ እዩ። ኣብ ከተማ ባረንቱ ብዝተፈላለየ ሞያ ዝሰልጠኑ መንእሰያት ክምረቑ እንከለዉ፣ ኣብ ሃገራዊ መርመራ ሻሙናይ ክፍሊ ብሉጽ ውጽኢት ንዘመዝገቡ ድማ ሽልማት ታንፌዳ ተዓዲሉ። ኣብቲ ስነ ስርዓት ዕላማ ናይቲ በብእዋኑ ዝውደብ ዘሎ ሞያዊ ስልጠናታት ብቕዓት መንእሰያት ምጉልባት ምዃኑን ዘተባብዕ ውጽኢት ይርከቦ ከም ዘሎን ተገሊጹ። ኣብ ሃገራዊ ማሕበር መንእሰያትን ተምሃሮን ኤርትራ ዞባ ጋሽ ባርካ ሓላፊ ክፍሊ ፖለቲካን ውዳበን ኣቶ ማሪቆስ ግርማጽዮን ኣብ ዘስምዖ ቃል፣ ብምትሕብባር መሻርኽቲ ኣካላትን ሚኒስትሪ ሃገራዊ ልምዓትን ኣብ ባረንቱ ክህነጽ ዝጸንሐ መሰልጠኒ ማእከል መንእሰያት ተዛዚሙ ንስራሕ ድሉው ኮይኑ ከም ዘሎ ኣብሪሁ። ብመሰረት ዝቐረብ ጸብጻብ ድማ ኣብ ዝሓለፈ 3 ኣዋርሕ 100 መንእሰያት ካብ ባረንቱን ኣቑርደትን ብጽርበት ሓጺንን ዕንጸይትን፣ 125 መንእሰያት ደቂ ኣንስትዮ ካብ ባረንቱ፣ ኣቑርደትን ለጎ ዓንሰባን ብስነ ጽባቐ ጸጉሪ ርእሲ፣ 25 መንእሰያት ካብ ኣቑርደት ብምግጥጣም ሻምብቆታት መስመር ማይ፣ 55 መንእሰያት ካብ ለጎ ዓንሰባ ብምርባሕ ንህቢ፣ 25 መንእሰያት ተሰነይ ብምትካል ናውቲ ጸሓያዊ ጸዓትን ኤሌክትሪሲቲን ከም ዝተመረቑ በሪሁ። እዚ ከምዚ ኢሉ እንከሎ፣ ኣብቲ ኣጋጣሚ ኣብዚ ዓመት እዚ ኣብ ሃገራዊ መርመራ ሻሙናይ ክፍሊ ልዕሊ 85 ሚእታዊት ንዘመዝገቡ ተምሃሮ ሽልማት ታንፌዳ ተዓዲሉ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ ኣቶ መሓመድ ዓሊ ኢብራሂም ኣብ ዘስምዖ ቃል፣ ንብሉጻት ተምሃሮ ዝወሃብ ሽልማት ንዝያዳ ብሉጽነት ዘተባብዕን ናብ ካልኦት ተምሃሮ ቅዱስ ቅንኢ ዘሕድርን ምዃኑ ብምግላጽ፣ ተሸለምቲ ዓወታቶም ዓቂቦም ንቐጻሊ ዕብየት ክጽዕሩ ተላብዩ። ኣቦ መንበር ሃማመተኤ ኣቶ ሳልሕ ኣሕመዲን ድማ፣ ማሕበር ኣብ ምምዕባል ብቕዓት ሞያዊ ዓቕሚ ዘካይዶ ዘሎ ጻዕሪ ንኡስ ይኹን እምበር፣ እቲ መደብ ነቲ ብደረጃ ሃገር ዝካየድ ዘሎ ጻዕሪ ዘሐይል ብምዃኑ፣ ብዕቱብ ተራእዩ ይስርሓሉ ከም ዘሎ ኣብሪሁ። ኣብ መወዳእታ፣ ብሉጻት ተመረቕትን ተሸለምቲ ታንፌዳን ዝተዳለወሎም ሽልማት ካብ ኢድ ኣዛዚ ምዕራባዊ ግንባር ብሪጋደር ጀነራል ተኽለ ክፍላይን ካልኦት ላዕለዎት ሰበ ስልጣንን ተቐቢሎም። ዞባ ደቡባዊ ቀይሕ ባሕሪ ገስጋስ ትምህርቲ ንምድንፋዕ ኣብ ዝካየድ ዘሎ ዕማም፣ ተራ ወለድን መሻርኽትን ብሓፈሻ፣ ተራ ምምሕዳራት ድማ ብፍላይ ዝምስገን ምንባሩ ተገሊጹ። እዚ ዝተገልጸ ንዝተሰላሰለ ንጥፈታት ብምግምጋም ዝውጠኑ መደባት ብኣድማዕነት ንምትግባር ኣብ ከተማ ዓሰብ ኣብ ዝተኻየደ ኣኼባ እዩ። ኣብቲ ኣኼባ ዝቐረበ ጸብጻብ፣ ራሕቂ ቦታን ጸገም መጓዓዝያን፣ ምድንጓይ ተምሃሮን ካብ ካልእ ዞባታት ዝመጹ መምህራንን፣ ምድንጓይ ቀረብ ናውቲ ትምህርቲ፣ ዝኣረጉን ብባህርያዊ ሓደጋ ዝተበላሸወን ህንጻታት ብኣግኡ ዘይምጽጋን፣ ከምኡውን ዋሕዲ መምህራንን መምሃሪ ክፍልታትን ካብቶም ኣብ መስርሕ ምምሃርን ምስትምሃርን ዝረኣዩ ጸገማት ምዃኖም ኣብሪሆም። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡባዊ ቀይሕ ባሕሪ መምህር እድሪስ ዓሊ፣ ብቕዓት ትምህርቲ ንምርግጋጽ ዓቕሚ ኣባላት ንምብራኽ ብዞባ ደረጃ ስልጠናታት ከም እተዋህበ ኣረዲኦም። ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ዋና ዳይረክተር ክፍሊ ማሕበራዊ ኣገልግሎት ኣቶ ሑመድ ስሩ ዓልን ኣብ ዘስምዕዎ ቃል፣ ካብዚ ገምጋም እዚ ብምብጋስ ውጽኢታዊ ለውጢ ዘምጽእ ስራሕ ክዕመም ዘለዎም ትጽቢት ገሊጾም። ንኣተኣላልያ ቆልዑ ኣብ ቅድመ ትምህርቲ ዝምልከት ዓውደ ዘተ ኣብ ከተማ ባጽዕ ተኻይዱ። ዕላማ እቲ ዓውደ ዘተ ኣብ ምምሕዳራትን መሻርኽትን ዘሎ መረዳእታ ኣተኣላልያ ቆልዑ ንምዕባይ ምዃኑ ዝጠቐሰ ኣብ ሚኒስትሪ ትምህርቲ ዳይሬክተር ጨንፈር ውጥን ምዕባለ ካሪክለም ኣቶ ኣብርሃም ርእሶም፣ ጸገማትን ስንክልናን ዘለዎም ቆልዑ ብግቡእ ተለልዮም ምስ ዝእለዩ ማዕረ መዛንኦም ንኽስጉሙ ከም ዝሕግዝ ኣብሪሁ። ሓላፊ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ መምህር ረሺድ መሓመድ ዑስማን ብጊዱ፣ ተሳታፍነት ቆልዑ ኣብ ትምህርቲ ዝድንፋዓሉን ጠለባቶም ዝማልኣሉን ባይታ ንምፍጣር ብደረጃ ዞባ ኣብ ንኡስ ዞባታት ኣፍዓበትን ናቕፋን ንፈተነ ዝጅመር መደብ ከም ዘሎ ጠቒሱ፣ ትግባሪኡ ተገምጊሙ ኣብ ካልኦት ንኡሳን ዞባታት ክቕጽል ምዃኑ ኣረዲኡ። ተሳተፍቲ ብወገኖም ቁጽሪ ዕድሚኦም ንትምህርቲ ዝኣኸለ ቆልዑ ብልክዕ ክፍለጥን ምክትታል ክግበረሉን እቲ መደብ ናብ ህዝቢ ወሪዱ ድማ ጎስጓስ ክካየደሉ ዝብልን ካልኦትን ለበዋታት ኣቕሪቦም። ጸሓፊ ህግደፍ ኣብቲ ዞባ ኣቶ ሃይለ ተወልደብርሃን ኣብ ዘስምዖ መዛዘሚ ቃል፣ ኣብቲ ዝግበር ፈተነ ምዕሩይነት ከባቢታት ኣብ ግምት ከም ዝኣቱ ብምዝኽኻር፣ ንምዕዋቱ ብወገን ህግደፍ ኩሉ ዝከኣል ከም ዝግበር ኣረጋጊጹ። ኣብ 22 ምምሕዳራት ከባቢ ንኡስ ዞባ ዓዲ ዃላ ልዕሊ 57,000 ጥሪት ጸረ ውሽጣውን ግዳማውን ባልዓት ተኸቲበን። ክኢላ ሓለዋ ጥዕና እንስሳ ኣብቲ ንኡስ ዞባ ኣቶ ተኽለማርያም ገብረሂወት ኣብ ዝሃቦ ሓበሬታ፣ እቲ ክታበት ንጠለ በጊዕ፣ ከብትን መጽዓኛን ከም እተዋህበ ብምብራህ፣ ወነንቲ ጥሪት ጥሪቶም ኣብ ዝተመደበ ግዜን ቦታን ስለ ዘቕረቡ፣ እቲ መደብ ብዓወት ከም እተሰላሰለ ኣረዲኡ። እቲ ተኽለማርያም ኣስዒቡ፣ ኣብ ዝሓለፈ ዓመታት ኣብቲ ንኡስ ዞባ ጥዕና ጥሪት ንምውሓስ ዝተፈላለዩ መደባት ከም እተተግበሩ፣ ከም ውጽኢቱ ድማ ዘሰክፍ ሕማም ጥሪት ከም ዘይተራእየ ኣረጋጊጹ። ነበርቲ ከተማ ኣቑርደት ኣብ እዋን ክራማት ከጋጥም ዝኽእል ሓደጋታት ውሕጅ ንምእላይ ኣብ ከባቢኦም ዝርከብ ቢንቶታት ይጽግኑ ኣለዉ። ኣብ ምምሕዳር ንኡስ ዞባ ኣቑርደት ሓላፊ ኣሃዱ ምክትታል ዓድታትን ፕሮጀክትታትን ኣቶ ኣረፋይነ ዘርኣይ ንኤሪና ኣብ ዝሃቦ ሓበሬታ፣ እቲ ብተበግሶ ህዝቢ ጽገና ዝግበረሉ ዘሎ ቢንቶታት ካብ ዓደርደ ክሳብ ከባቢ መጎሎ ኣብ ዘሎ መስመር ዝርከብ ምዃኑ ገሊጹ። ተሳተፍቲ ኣብ ዝሃብዎ ርእይቶ፣ እቲ ዕማም ምሉእ ብምሉእ ክሳብ ዝዛዘም ዓቕምታቶም ብምውህሃድ ኣበርቲዖም ክሰርሑ ድሉዋት ምዃኖም ሓቢሮም።